ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ከመይ ትቕንዩ? ሎሚ ሰማእታት ኤርትራ እንዝክረሉ 20 ሰነ እዩ። ህዝቢ ኤርትራ ወትሩ ኣብ 20 ሰነ ስዋእቱ ዝዝክረሉ ፍሉይ ዕለት እዩ። ይኹን እምበር፣ ኣብ ታሪኽን ህይወትን ኤርትራዊ ስድራ ቤታት ምዝካር ስዋኣት ን20 ሰነ ጥራይ ዝሕጸር ኣይኮነን። እንተኾነ፣ ከም ህዝቢ ኣብ ዝሓለፈ 31 ዓመታት ንዛንታን ጅግንነትን ስዋኣት፣ ከምኡውን ንህይወት ወለዶምን ስድራ ቤቶምን ኣርእስቲ ጌርካ ዝተተረኸ ወይ እውን ዝተባህለ ኣዝዩ ውሑድ እዩ። በዚ ከይኮነ ይተርፍን፣ ሓድሽ ወለዶ ንዛንታን ቅያን ነፍሲ ወከፍ ስዉእ ወይ እውን ብኸፊል ንመብዛሕትኡ ስዉእ ኤርትራ ኣይፈልጦን እዩ። ወትሩ ኣብ 20 ሰነ ኣብ ዝካየድ ናይ ዝኽሪ ሃገራዊ በዓል ግን ስዋኣትና ንዝክርን ንዝኸፈሉልና ድማ ምስጋናና ነቕርብን ዝድገፍ ባህሊ እዩ። እንተኾነ፣ ከምቲ ቀዲመ ዝገለጽክዎ፣ ዛንታን ሕልፈትን ህይወትን ስዋኣት ኤርትራ፣ ብድሕሪት ዝገደፍዎም ስድራ ቤታትን ካልእን ዝምልከት ክሳብ ሕጂ ማንካ ኣይተላዕሎን። ኣብዚ ስዋኣት እንዝክረሉ ዘለና 20 ሰነ፣ ዋጋ ዝኸፈሉ ኩሎም ሰማእታት ኤርትራ ነቲ ዝኸፈሉልና ዓቢ ዋጋ እናመስገና፣ ይቕሬታ ክንሓቶም ዝግብኣና መድረኽ እዩ። ይቕሬታ ነቲ ክንኮኖ ኢሎም ዝኸፈሉልና ዋጋ ስለ ዘይኮንናዮ። ይቕሬታ ነቲ ሕጂ ኮይንናዮ ዘለና፣ ነቲ ኣንጻር ትጽቢቶምን ኣንጻር እቲ ዝኸፈልዎ ዋጋ ዝኸደ ህይወትናን። ኣብ ናይ ሎሚ ትሕዝቶ መደብ ጨና ኣዳም፣ ን20 ሰነ ከም ዕለት ዘኪርካ ኣብ ክንዲ ምሕላፍ፣ ብዙሓት ኤርትራውያን ኣብዚ እዋንዚ ንማሕበራዊ ሜድያ ዕድል ተጠቒሞም ዘዝፈልጥዎ ታሪኽ ናይ ብመስዋእቲ ዝሓለፈ ኤርትራዊ ኣብ ዘካፍልሉ ዘለዉ እዋን ዓብዪ ስጉምቲ እዩ እሞ፣ በብሓደ ንዛንታታቶም እንትርኸሉን ካብ ዛንታታቶም እንወስዶን መድረኽ ዝበጻሕና ይመስለኒ። ሓደ ካብቲ ሎሚ ኣብ መደብ ጨና ኣዳም ከካፍሎ ሓሲበ ዘለኹ፣ ቅድሚ ዓመት ኣቢሉ ብፍጹም ተስፋማርያም ረባዕ ኣብ ፌስቡክ ዝተኻፈለ ናይ ዛንታ ስዉእ ስነ ጥበባዊ መምህር ጠዓመን ወላዲቱን እዩ። ነዛ ብሓውና ፍጹም ተስፋማርያም ረባዕ ዝተኻፈለት ጽሕፍቲ ከቕርባ እየ። ክሳብ ፍጻመ መደብ ክትከታተሉ ብኽብሪ ዝዕድም ወይኒ ሱሌማን እየ። ሰናይ ምክትታል። ሓጺር ዛንታ ስዉእ ስነ ጥበባዊ መምህር ጠዓመን ወላዲቱን። ብኣጋጣሚ 20 ሰነ 2021 ደራስን ጋዜጠኛን ኣንገሶም ይስሃቅ ብዛዕባ ጽንዓት ምቕሊ ዝሰኣነት ኣደ ስዉኣት በዳሂ ጽሑፍ ምስ ኣቕረበልናን፣ ከምኡውን ሙዚቀኛ ሰላም ሃፍቶም ኣደ ጅግና ዝትሕዝቶኣ ሙዚቃዊት ዛንታ ጆባእ ክትብለና ምዃናን ምስ ኣበሰረና፣ ልብኻ ዘድሚ ዛንታ ኣደ የምለሱ ተመላሊሱኒ። ብናይ ኩላትና መንፈሳዊ ውህደትን ቅኒትን ከኣ ኣዝየ ተገሪመ። ኣደ ስዉእ፣ ኣደ ጅግና፣ መዓንጣኺ እሰርዮ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ንሓመድ። ድምጻዊ ኢንጂነር ኣስገዶም። ኣደ የምለሱ ወላዲቱ ንስዉእ ስነ ጥበባዊ መምህር ጠዓመ ገብረስላሴን። ኣደ የምለሱ ደሃይ ጠዓመ ከናድያ ኣብ ብዙሕ ሽግር ወዲቐን። ብወተሃደራት ተቐጥቂጠን ኣእምሮአን ስሒተን። ኣብ መናበዪ ሕሙማት ኣእምሮ ብወተሃደራት ደርግ ተደርብየን 7 ዓመታት ኣብ መሬት ደቂሰን። ወደይ ከይመጸ ኣብ ዓራት ኣይድቅስን እየ ኢለን ኣቕቢጸን። ናጽነት ከም ዝመጸት ኣይርድአንን ነይሩ። መምህር ጠዓመ ክብላ ጸሓይ ወጊሓ ትዓርብ ነበረት። ኣደ የምለሱ፣ ሕጂ ደኣ ናጽነት መጺኣ እኮ እያ። ንዕነባ ኣብ ዓራት ደቅሳ ክበሃላ ከለዋ ውነአን ስለ ዘይፈልጣ፣ ናጽነት እንተትመጽእ ደኣ በዓል ጣዕመ ወደይ ዘይመጹ ይብላ ነበራ። ንደቂ ስዉእ ጣዕመ ኣሚርን ሚለንን ምስ ረኸባ ግን ተደቢሰን ኣብ ዓራት ምድቃስ ጀሚረን። ናብ ዛንታ ኣደይ ኣምልሱ ክምለሰኩም እየ። መጀመርያ እምበኣር ገለ ብዛዕባ ጅግና ስዉእ ስነ ጥበባዊ መምህር ጣዕመ ወስ ክብለኩም። መቸም ንዛንታ ጅግና ትጅምሮ እምበር ኣይትውድኦን ኢኻ። ምኽንያቱ ስፍሓት ታሪኹ ከምቲ ካብ ራህያ ብታኒካ ማይ እንተቐዳሕካ ዘይጎድል፣ ክንቆናጭሎ ጥራይ ኢና ንኽእል እምበር ክንዛዝሞ ኣይንኽእልን ኢና። ተስፋ ገብር ግዱሳት ብመልክዕ ርእይቶ ወይ ዓበይቲ ጽሑፋት ብምቕራብ ነዚ ታሪኽ ከነስፍሖን ከነሀብትሞን። ብዙሓት መተዓብይቲ ተምሃሮ ቤት ትምህርቲ ሰውራ ንስነ ጥበባዊ መምህር ጣዕመ በታ ባዕሉ ዝደረሳ መዝሙር ዓይኖም ሰለም ዘየብሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ዘየብሉ ፈልከት፣ ንጸላኢ ዘየብሉ ፈልከት እትብል መዝሙር ኢና ንዝክሮ ንኸውን። ምሳይ ዶ ክትዝምሩ ጸኒሕኩም? ምናልባት እባ ኸኣ ወዲ ሓራስ ነብሪ ዕጥቕ ክፉፍካ፣ ሽደን ኣባዳሪ ሓጺን ቅልጽምካ፣ ራዕራዕ እስከብሎም ነዞም ህንዱዳት እናበለት እትቕጽል ደርፍስ ኔራቶ እንድያ ትብሉ ትህልዉ። መምህር ጣዕመ ግን እዘን እተጠቕሳ ጥራይ ዘይኮና፣ ቅድሚ መስዋእቱ ኣብ ቤት ትምህርቲ ሰውራ ከሎ ጥራይ ልዕሊ 50 መዛሙርን ደርፍታትን ዘፍረየ ድምጻዊ፣ ደራሲ ዜማን ግጥምን እዩ ነይሩ። መምህር ጣዕመ ኣብ ኣስመራ ዕዳጋ ዓርቢ ከባቢ ሲነማ ሓማሴን እዩ ተማሂሩን ዓብዩን። ትምህርቱ ንምቕጻል ናብ ኢትዮጵያ ተጓዒዙ ነይሩ። እንተኾነ በቲ ሽዑ ዝነበረ ርሱን ሃገራዊ ስምዒት ብሱዳን ኣቢሉ ኣብ 1976 ናብ ህዝባዊ ሓይልታት ሓርነት ኤርትራ ተሰሊፉ። ድሕሪ ታዕሊም ኣብ ተዋጋኢ ሰራዊት እዩ ተመዲቡ። ኣብ ኲናት ባጽዕ 1977 ኣብ ሰሊና ብኸቢድ ተወጊኡ። መውጋእቱ ዳርጋ ኣብ ኩሉ ኣካላቱ እዩ ነይሩ። እታ ጎሊሓ ትረአ ግን ዝሰንከለት እግሩ ስለ ዝሓጸረት ሰልፈፍ ምባል ይዘውትር ስለ ዝነበረ እዩ። ጣዕመ ኣብ ኲናት ሰሊና ክውጋእ እንከሎ ሽዑ ዝተሰውኤ ኣዝዩ ዝፈትዎ ብጻዩ ኩሉ ግዜ ዝዝክሮ ነበሮ። ኣሚር እዩ ስሙ። ወዲ ከባቢ ሽዕብ እዩ። ንኽብሩ ተባሂሉ ንበኽሪ ወዱ ኣሚር ሰምይዎ። ስዉእ ስነ ጥበባዊ መምህር ጣዕመ ገብረስላሴ ኣብ 1983 ኣብቲ ህዝባዊ ግንባር ዝተረፎ ዓቕሙ ኩሉ ዘኽተተሉ እዋን ሰላሕታ ወራር ወይ እውን ሻውዓይ ወራር ስርዓት ደርጊ እዩ እንደገና ናብ ተዋጋኢ ሰራዊት ከቲቱ። ብዕለት 27 ጉንበት 1988 ድሕሪ ስርሒት ምድምሳስ ናደው እዝን ምሕራር ከተማ ኣፍዓበትን ኣብ መንጎ ከተማ ኣፍዓበትን ከረንን ኣብ ዝነበረ መሪር ናይ ምርብራብ ውግኣት ዓጋመት ኣብ ዝተባህለ ቦታ ብጅግንነት ተሰዊኡ። ምስ በዓልቲ ቤት ስዉእ መምህር ጣዕመ ተጋዳሊት ኤልሳ ተኽለ ብዛዕባ ስነ ጥበባዊ ፍርያት ጣዕመን ህይወት ፍቕሮም ከመይ ከም ዝነበረን ንኽልተ ደቁ ስነ ጥበባዊ ፍርያት ኣቦኦም ንኸተውርሶም ዘካየደቶ ጻዕርን ብሓጺር ኣዕሊልና ኔርና። ዕላል ምስ ኤልሳ ጥዑም እዩ። ብኽፉት ልቢ ኣዕሊላትኒ። ዝበዝሕ ናይ ጣዕመ ደርፍታት ኣይረስዐቶን። ገለ ሓሙሽተ ዝኸውን ደርፍታት ኣዚማትለይ። ድምጻ እውን ጥዑም እዩ። ተጋዳሊት ኤልሳ ኣብ ዕላልና፣ ጣዕመ ድሕሪ መስዋእቱ ኣብ 1978 ቤት ትምህርቲ ሰውራ ኣብ ዜሮ ዝበሃል ቦታ ከሎ እዩ ከም መምህር ተመዲቡ መጺኡ። ምሳይ ዝያዳ ዝተፋለጠ ግን ኣብ ጀልሃንቲ ከለና እዩ። ሽዑ ንእሽተይ እየ ነይረ። ቁንጅና ነይሩ። ሽዑ ኣብ ህዝባዊ ግንባር ሓዳር ስለ ዝተፈቕደ ብዙሓት ብጾት ይሓቱኻ እዮም። ወላ ወላ ግን ኣይትሓስቦን ኢኻ። ክትጋደል መጺኻ ኸ እንታይ ሓዳሩ ኢኻ ትብል። ሓደ ምሸት ግን ናብ ኣእምሮይ ዘረስዕ ዘይሓሰብክዎ ወደቓ መጺኒ። ኣብ ጀልሃንቲ እዩ። ካብ ኣሃዱና ጨንፈር ትምህርቲ ናብ እንዳ ማሕበራዊ ጉዳይ ንኣኼባ ቅድሚ ምብጋስና ጣዕመ ግጥሚ ከነብብ ወጺኡ። ኣስናኑ ኣዝየን ጽቡቓት እየን። እናንበበ ፍሽኽ ይብል እሞ ገለ ቀዚሑ ክዕው ኢሉኒ። ብሓቂ ፈትየዮ። ሽዑ ንሽዑ ከይተረድኣኒ ምስኡ ለጊበ ተጓዒዘ። ቀሪበዮ። ፍቕሪ ሓያል እዩ። ኩሉ ዝብሎ ዝነበርኩ ረሲዐዮ። ዝያዳ ምስ ቀረብክዎ ኸኣ ኣዝዩ ፈቃር፣ ምቕሉል፣ ሕያዋይ፣ ኣዝዩ ሓላይ፣ ጥዑም ሰብ ኮይኑ ረኺበዮ። በቃ ድሕሪኡ ብፍቕሩ ተሰኒፈ። ከም ምንኣሱ ሓፍቱ እዩ ዝከናኸነኒ ነይሩ። ንጠዓመ ምርሳዕ ኣዝዩ ከቢድ እዩ ትብል ኤልሳ ናብ ትዝታ እናተዓዝረት። ብዝኾነ ኣብ ወርሒ ነሓሰ 1980 ተመርዒና። ክልተ ዕምባባታት ኣፍሪና። ኣሚርን ሚለናን ዝተባህሉ ወድን ጓልን። መስዋእቲ ጠዓመ ምቕባል ከቢድ እኳ እንተኾነ፣ እዞም ቆልዑ ግን ደበስ እዮም ኢላትኒ። ናይ ብሓቂ ደበስ። ኤልሳ ጠዓመ ዝሰደላ ዝነበረ ደብዳቤታት መቐረቱን ትሕዝትኡን ፈጺማ ኣይትርስዖን እያ። ነዞም ደቀይ ታሪኽ ክኾኖም ኢለ ኩሉ ዓቂበ ኣለኹ። ንፉዕ ደራሲ እንተዝርከብ መጻሕፍቲ እዩ። ጠዓመ ከም ኩሉ ወላዲ ብጣዕሚ እዩ ደቁ ዝፈቱ ነይሩ። ሓደ እዋን ዝሰደደለይ ደብዳቤ ምስ ኣንበብኩ ከም ስርዓት ኣልቂሰ። ንጠዓመ ዘጋጠሞ ፍጻሜ ብጽሑፍ ምግላጽ ቀሊል እዩ። ይትረፍ ብጽሑፍ፣ ንዝኾነ ነገር ብግጥምን ዜማን ናይ ምግላጽ ዓቕሚ ዝነበሮ ሓያል ስነ ጥበባዊ እዩ ትብል ኤልሳ። ሽዑ እዋን ህዝቢ ሳሕል ብብርቱዕ ደርቅን ዘይዓርፍ ኲናትን ኣዝዩ ተሃስዩ እዩ ነይሩ። ሓደ እዋን ጠዓመ ተረኛ መጋባይ ከሎ፣ ሓንቲ ጠባው ኣደ ቆልዓ ሓቒፋ ገለ ዕንጋሎ እንተረኸበት ናብቲ ክሽነ መጽያ። ሽዑ ብቋንቋ ትግረ ይማ ኢና ንብለን ነይርና። ኣደ ንምባል እዩ። ጠዓመ ኣዝዩ ቦቕቧቕ እዩ። ብኹነታት ይማ ኣዝዩ ሓዘነ። ቅጫ ከምጽኣላ ናብ ክሽነ ምስ ከደ፣ ናይ ጸላኢ ከቢድ ብረት ንይማ ካብ ውላዳ ፈልዩ ቀተላ። ጠዓመ ምግቢ ሒዙ ክረድኣ እንተመጸ፣ ንሳ ድሮ ሞይታ፣ ውላዳ ግን ኣብ ጡባ ሒዙ ክበኪ ጸንሖ። ሽዑ ጠዓመ ከም ወላዲ ኣዝዩ ሓዘነ። ምስ ገድሊ ሓዳርን ውላድን ምኻይድ ድዩ ኣይኮነን ኢሉ ደብዳቤኡ ዓጽይዋ። ብጣዕሚ ሓዚነ በኽየ። ምሳይ ዝነበራ ብጾት እንታይ ረኺብኪ ኢለናኒ። ምስ ኣንበብኩለን ምሳይ ሓዚነን። ኣብ ስነ ጥበባዊ ስራሓቱ እንተመጺኻ፣ ጠዓመ ብዙሕ ደርፍታትን መዛሙርን እዩ ሰሪሑ። ዜማን ግጥምን ባዕሉ እዩ ዘዳሉ ነይሩ። ይደርፎም ከኣ ነይሩ። ኣብዚ ምሳይ ዝሓዝክዎ ልዕሊ 50 ስራሓት ኣሎ። ይጽሕፍ እውን ነይሩ እዩ። ስነ ጽሑፋት ኣሎ። እዚ ዝብለካ ዘለኹ ኣብ ቤት ትምህርቲ ሰውራ ከሎ ጥራይ እዩ። ኣብ ሓይልታት ምስ ከደ ዘፍረዮ ምናልባት ብጾቱ ብሰፊሑ ይገልጽዎ። መቸም እዞም ቆልዑ እንተነፊዖም ሓደ መዓልቲ ይሰርሕዎ ይኾኑ ብምባል ንደቃ ኣሚርን ሚለናን ሓላፍነት ተሰክሞም። ብወገነይ ታሪኹ ከይርሳዕ ብዙሕ ጻዕርታት ኣካይደ እየ። ድሕሪ ናጽነት ኣብ 1995 ኣሚር ወዲ 14፣ ሚለና ከኣ ጓል 13 ከላ ናይ ጠዓመ ስራሓት ከም ዝደርፍዎ ገይረ ነይረ። ብመልክዕ ካሴት እውን ኣዳልየዮም ነይረ። ሽዑ ዘይርስዖ ስዉእ መምህር ይስሃቅን ሕጂ ሓላፊ ቤት ትምህርቲ ሙዚቃ ዘሎ ኤልያስን ብጣዕሚ ተሓባቢሮምኒ። ኣዝዮም ጥዑማት ሰባት እዮም። ሳልኦም ተሓቲማ። ዝከረኒ ስዉእ መምህር ይስሃቅ ታሪኽ ኣቦኹም ኢሉ ሓንቲ ደርፊ ግጥምን ዜማን ባዕሉ ኣዳልዩ ሂብዎም ነይሩ። ሽዑ ምስ ጉጅለ ባህሊ ኣሰር ኣትዮም ነይሮም። ኣብቲ ዓመት ኣብ ዝኽሪ 20 ሰነ ኣብ ሜዳ ባሕቲ መስከረም ሽግ ሰማእታት ወሊዖም ነይሮም። ሽዑ ጽቡቕ ዝኽሪ ተገይሩ ነይሩ። ሓንቲ ካብተን ዘይርስዐን ደርፍታቱ፣ ታሪኽ እዩ ዘለኣለም ነባሪ፣ መግለጺ ናይ ሰብኣዊ ክብሪ፣ ዕማም ጀጋኑና ንዘክር ከይቕበር፣ ትማሊ ኣብ ጎንና ነይሮም እናበለ ይቕጽል። ሽዑ ነዛ ዜማ ብሚለን ጓለይ ከም ትቐርብ ገይረ። ምኽንያቱ ንኹሎም እቶም ትማሊ ኣብ ጎንና ነይሮም፣ ሎሚ ግን ምሳና ዘየለዉ ጀጋኑ፣ ጠዓመ ይኹን ካልኦት ስዉኣት ብጾት ትውክል እያ ኢለ ኣቕሪበያ። ምኽንያቱ ብድሕሪኡ ጠዓመ እውን ስዒቡ እዩ። መምሃራን ከለና ትዝክሮም ኢኻ። በዓል ዮሃንስ፣ ኣቡነ ባስ፣ በዓል የማነ ሃብተ፣ በዓል በየነ ብርሃ ባምብል፣ ካባና ሰለስቲኦም ከቲቶም። ኣይደንጎዩን፣ ሰለስቲኦም ተሰዊኦም። ኣብ ጎንና መጻወትና መሳሕቕትና ነይሮም። ኣበይ ኣሎ? ስለዚ ነዛ ደርፊ ንናይ ኩሎም ዝኽሪ ኢለ ብሚለና ጓለይ ሽዑ ከም ትቐርብ ገይረያ። ጣዕመ ንወላዲቱ እንኮ ከም ሓሙስ ስለ ዝነበረ ኩሉ ግዜ የዘክረኒ ነይሩ። ብፍላይ ብዛዕባ እታ ነዴታት ኢሉ ዝደረፋ ደርፊ። ኣብ ጸምጸም በረኻ ኣብ ኣጻምእ ሃሩር ደልየ ረኺበያ ኣደየ መዋጥር ንበይና ኣብ ሽግር ክዝክር ከለኹ፣ ምስቲ ድሒሩ ኣስመራ ምስ ኣተና ዝጸንሓኒ ዘሕዝን ኩነታት ወላዲቱ ምስ ኣገናዘብክዎ፣ ጣዕመስ ኩነታት ወላዲቱ ይርድኦ ነይሩ ይመስለኒ ኢለ። ብምባል ናብ ዛንታ ኣደየ ምለሱ ኣምሪሓትኒ። 1991 ኣብ ታሪኽ ኤርትራ ፍሉይ ምዕራፍ ኣለዋ። ናይ 30 ዓመት ደማዊ ኲናት ዝተዓጽወሉ ምዕራፍ ናጽነት። ናጽነት ምስ ኮነ፣ ኤልሳ ተኽለ ነቶም ክልተ ተካእቲ ስዉእ ጣዕመ ዝኾኑ ደቃ ምስ ቤተሰቦም ከተላልዮም፣ ነቲ ሳላ ገድልን ገደልን ንቡር ዝሰኣነ ቤተሰባዊ ዝምድናታት ከም ፈትልን መርፍእን ከተተኣሳስር ስርሐይ ኢላ ሓዘቶ። ኣብ ዝበዝሐ ቤተሰባዊ ሰንሰለት ከተተሓሕዞም ግዜ እኳ እንተዘይወሰደላ፣ ነታ ዝያዳ ዝተገደሰትላ ኣደየ ምለሱ ወላዲቱ ንስዉእ ጣዕመ ንምርካብ ግን ብኣጋ ኣይተዓወተትን። ኤልሳ ደሃይ ኣደየ ምለሱ ንምርካብ ዘይረገጸቶ ቦታ ኣይነበረን። ምኽንያቱ ኣጣፍኣ ኣደየ ምለሱ ንቡር ስለ ዘይነበረ። ንዳርጋ 7 ዓመት ተስፋ ከይቆረጸት ደልያተን። ዝጸዓረ ይዕወት እዩ። ኣብ 1997 ደሃይ ኣደየ ምለሱ ተረኺቡ። ገሪሙኩም ዶ? እዛ ኤርትራስ ክሳብ ክንድኡ ድያ ገፋሕ ዶ ትብሉ ኣለኹም? ይገርም እዩ። እቲ ምስጢር ናይዚ ክስተት ግን ነብሱ ዝኸኣለ ዛንታ እዩ። ስዉእ ጣዕመ ነደየ ምለሱ እንኮ ከም ሓሙስ በኹርን ሕሳስ ልደን እዩ ነይሩ። ኣደየ ምለሱ ካብታ ጣዕመ ወድኺ ካብ ኢትዮጵያ ብሱዳን ኣቢሉ ናብ ተጋድሎ ተጸንቢሩ ትብል ዕላል ኣይቀሰናን። ኣደየ ምለሱ ብስጉምቲ ወደን ሕብንቲ እኳ እንተነበራ፣ ከም ኩለን ኣዴታትና ሃለዋት እቲ ሓደ ብቑሉ ማህጸነን ንምርካብ ቀም ኣየበላን። ንስዉእ ጣዕመ ንምርካብ ዝነበረ ኮለል ግን ብዘይ ዋጋ ኣይነበረን። ዋጋ ክብልኹም ኣዝዩ ከቢድ ዋጋ። ብዘይካቲ ካብ ዓደንን ደንበንን ካብ ዓደን ድብደብ መስሓል ወደከሌ ደሃይ ጣዕመ ንምርካብ ብእግረን ናብ ኣስመራ ዝመላለስኦ ዝነበራ፣ ናብ ሓያሎ በረኻታትን ዓድታትን ከርቲተን። ንዝረኸቦ ሰብ ተጋዳላይ ወደይ ጠፊኡኒ እናበላ ስለ ዝሓታ፣ ብጠላማት ደቂ ሃገር ወደ ገባን ሰብኣውነት ዘይፈልጡ ሸፋቱን ብዙሕ ግፍዒ ወሪድወን። ቅስመን ንምስባር፣ ወድኺ ኣብ ሻዕብያ ክልተ ቆልዑ ወሊዱ እዩ። እንተኾነ ንሱዳን ክሃድም ኣብ መንገዲ ሸፋቱ እዮም ቀቲሎሞ ዝብል ኣነዋሪ ወረ ኣርድእወን። ኣደየ ምለሱ ሓደ ሓደ ግዜ ውነአን እናሰሓታ፣ ኣእምሮአን ይፈታተነን እኳ እንተነበረ፣ ተስፋ ከይቆረጻ ምድላይ ቀጸላ። እታ ኣብ ድሮ ናጽነት ዘጋጠመተን ወደቓ ግን ኣዝያ መራር እያ ነይራ። ከም ልሙድ ስርሐን፣ ደሃይ ስዉእ ጣዕመ ወደን ንምርካብ ኣብ ኣስመራ እናኾለላ ብወተሃደራት ደርግ ተታሕዛ። ብኹሉ ዘጋጥመን ዝነበረ ፈተነታት ሓደ ሓደ ግዜ ውነአን የጥፍኣ ስለ ዝነበራ፣ ምስዞም ወተሃደራት ምትፍናን ኮይኑ። "ናበይ ኢኺ?" ኢሎም ምስ ሓተትወን፣ "ተጋዳላይ ወደይ ከናዲ" ትብል ቁርጺ መልሲ ሰንደዋሎም። ወተሃደራት ብድፍረተን እናተገረሙ፣ "ሕምምቲ ኣእምሮ ክትከውን ኣለዋ" ክብሉ ጀመሩ። ብጭካኔ ፈትየን ክሳብ ዝጸልኣ ቀጥቂጦም፣ ናብቲ ኣብ ማይ ተመናይ ኣስመራ ዝርከብ ብእንዳ ሰዓል ዝፍለጥ መናበዪ ናይ ኣእምሮ ሕሙማት ደርብዮምወን ከዱ። ብርግጽ ኣብቲ ሰዓት እቲ ኣደየ ምለሱ ውነአን ኣጥፊአን ኣእምሮአን ብግቡእ ከይዓይዩ ተበድሃ። ሃለዋተን ናይ ምጥፋእ ምስጢር ከኣ ካብዚ እዩ ዝጅምር። ኣደየ ምለሱ ወላ እኳ ኣእምሮአን እንተሰሓታ፣ ሓቀኛ ኩነታት ወደን ክሳብ ዝፈልጣ ግን ንልዕሊ 7 ዓመት ኣብ ዓራት ምድቃስ ተሓሲመን ኣብ መሬት ተንጺፈን ደቀሳ። ኩሉ ግዜ "መምህር ጠዓመ ወደይ ኣበይ ኢኻ ተሰዊርካኒ?" እናበላ የእውያ ነበራ። ኣደይ ምለሱ ምስ ኣእምሮአን ስለ ዘይነበራ ናጽነት ምምጽኡ እውን ኣይርድአንን ነበረ። ሓንቲ ብጣዕሚ እትድንግጸለን ተጋዳሊት ሓኪም ግን ነበረት። ኣደይ ምለሱ "ናጽነት እኮ መጺኣ እያ፣ ንዕነ ኣብ ዓራት ደቅሳ" ክትብለን እንከላ ውነአን ስለ ዘይፈልጣ፣ "ናጽነት እንተትመጽእ ደኣ ጠዓመ ወደይ ባዕሉ ወይ ከኣ እቶም ወሊድዎም ዝበሉ ንደቁ ዘይረኽቦም" ይብላ ነበራ። ብፍላይ መምህር ጠዓመ እናበላ ከእውያ እንከለዋ ገለ ሓካይም፣ "እዘን ሰበይትስ ነዚ መምህር ጠዓመ ኢለን ዝጽውዕኦ ወደን እንተዝረኽባስ መሓውያ ዶ ይኾና?" ብምባል ብልቦም ይድንግጹለን ነበሩ። ኤልሳ ተኽሌ በዓልቲ ቤቱ ንስዉእ መምህር ጠዓመ ተስፋ ከይቆረጸት ኣብ ምንዳይ እንከላ ሓደ መዓልቲ ጻማ ኮለላ እትረኽበሉ ሰዓት በጽሐ። ጽቡቕ ኣጋጣሚ ኮይኑ ንስድራ ቤት ናይታ ኣብ ሕክምና እትከታተላ ተጋዳሊት ብኣጋጣሚ ኤልሳ ትዕልሎም። ሽዑ እዞም ስድራ፣ "እስከ በሊ ንጓልና ክንሓታ፣ መምህር ጠዓመ እናበለት ተእዊ ሰበይቲ ኣላ ኢላ ኣዕሊላትና ነይራ" ኢሎም ኣተስፈውዋ። ከም ቃሎም ከኣ ንጓሎም ተጋዳሊት ሓኪም ስነ ኣእምሮ ተወከስዋ። እዛ ተጋዳሊት ንኤልሳ ምስ ረኸበታ ሓቂ ኮይኑ ክጋጥመላ ብልባ እናተመነየት ኣቐዲማ ኩነታት ናይዘን ሰበይቲ እናበኸየት ንኤልሳ ኣዕለለታ። ኤልሳ በቲ ዘዕለለታ ኩነታት ናይዘን ኣደ እናሓዘነት፣ "በል እስከ ውሰድኒ" ብምባል ከተረጋግጽ ስእሊ ጠዓመ ሒዛ ብተስፋ ናብዘን ኣደ ተጓዕዘት። ኤልሳ ነዘን ሰበይቲ ርእይ ምስ ኣበለተን ህርመት ልባ ወሲኹ። ምኽንያቱ ምስሊ ኣዝያ ተፍቅሮ ዝነበረት ስዉእ በዓል ቤታ ጠዓመ ኣብ ገጸን ረኺባቶ። ኤልሳ ኣእምሮኣ ብኸቢድ ተዋጢሩ። ናብ ዝኽሪ ጠዓመ ተዓዚራ። ብዛዕባ ወላዲቱ ዝነበሮ ፍቕሪ እናሰላሰለት ስእሊ ኣውጺኣ፣ "ኣደይ፣ እዚ ድዩ ጠዓመ ወድኽን?" ብምባል ተወከሰተን። እዘን ኣደ ብጓሂ ዝቐምሰለ ገጸን ንእለት ክበርህ ጀመረ። "በየን ነጢብኪ እቲ ጓለይ? ጠዓመ ወደይ እወ!" እናበላ ክበኽያ ጀመራ። ኤልሳ ሓቂ ምስ ኣረጋገጸት፣ ተቐላጢፋ ናብ ደቃ ብምኻድ፣ "ደሃይ ዓባይኩም ረኺበ" ብምባል ኣበሰረቶም። እንተኾነ ኣሚር ወዳ፣ "ኤልሳይ፣ እንታይ ክትብል ዘለኺ? ዝሞተ ሰብ ዶ ምለስ እዩ? ሞይተን ምሽ ኢሎምኺ ቅድም?" ብምባል ብንኡሱ ዝሰምዖ ዝነበረ ወረ ዓባዩ ዘኪሩ ጋን ተሰርሐ። ምኽንያቱ ኤልሳ ደኣያ ሬሰአን ቀቢረ ዝብለኒ ከይረኸብኩ ኣይኣምን'የ ብምባል ከይተሓለለት ጽዒራ እምበር፣ ኣደይ ምለሱስ ኣብ ገሊኡ ቀቲሎመን እዮም ዝኾኑ ተባሂሉ ስለ ዝተወርየ ብህይወተን ከለዋ ካብዛ ዓለም ተኸዊለን እየን ነይረን። ብድሕሪ እዚ ኤልሳ ምስ ዘለወን ናይ ኣእምሮ ጸገም ብኸመይ ከም ትድብሰን ሓሰበት። ክልተ ደቃ ሒዛ ናብ ኣደይ ምለሱ ብምቕራብ፣ "እዚኦም ደቂ ጠዓመ ወድኽን እዮም። ካብ ሕጂ ንንየው በዘን ቆልዑ ተደበሳ። ካብ መሬት ተሲእክን ኣብ ዓራት ደቅሳ" ብምባል ከምቲ ሕብረተሰብና ዝገብሮ ናይ ደበስ ኣገባብ ምስ ዝነበራ ንእሽቶ ዓቕሚ፣ ማለት ተጋዳሊትን ኣደ ቆልዑን ምስ ምዃና ዝከኣላ ገበረት። በጊዕ ሓሪዳ፣ ጸጉረን ኣቖኒና፣ ሓድሽ ክዳንን ብሩርን ብምስላም ደበሰተን። ኣደይ ምለሱ ኸኣ ንኽልተ ደቂ ወደን ኣሚርን ሚለናን ምስ ረኸባ ተደቢሰን ኣብ ዓራት ምድቃስ ጀመራ። ንመጀመርያ ግዜ እውን መድሃኒተን ብግቡእ ክከታተላ ክኢለን። ካብዚ ንደሓር ኣሚርን ሚለንን ዓባዮም ረኺቦም ብቐጻሊ ይበጽሕወን ነበሩ። ብፍላይ ሚለና ቡን እናቐለወት ተዘናግዐን ነበረት። ንሰን ግን ናይ ነገር ወዲ ንኣሚር ቁሩብ ብሓለፋ ይጥምትኦ ነበራ። ሕሉፍ ሓሊፈን ንመቖነን ኢኺሉ ሰብ ዝሃበን ገንዘብ ኣጠራቒመን ንኣሚር መሐሸሺ ኢኻ ወደይ እናበላ ይህብኦ ምንባረን ካብ ተዘክሮ ኣሚር ኣይሃሰሰን። ኣሚር ካብ ዘሻቕሎ ዝነበረ ግን፣ ሓደ ሓደ እዋን ኣደ የምለሱ ውነአን ይስሕታ እሞ፣ "እዞም ደቀይ ገዛኹም ክትከዱ ከለኹም ጥንቅቕ በሉ። እዞም ወተሃደራት ደርጊ ከይረኽቡኹም፣ ሕሱማት እዮም" ብምባል በሰለአን ይድርጉሓ ነበራ። መወዳእትኡ ኣደ የምለሱ ብደቂ ወደን ኣሚርን ሚለንን ተደቢሰን ኣብ 2004 ካብዛ ዓለም ብሞት ተፈልየን። ሎሚ ጽቡቕ ዕድል ኮይኑ ኣሚር ጠዓመ ምስ በዓልቲ ቤቱ ሩታ ገብረ መድህን ጓል ሪኮ ሓዳር መስሪቱ ፌቨን፣ ቢታንያን ባናሄርን ዝተባህሉ ሰለስተ ቆልዑ ወሊዱ ኣሎ። ሚለን ጠዓመ እውን ከምኡ ምስ በዓል ቤታ ሮቤል ኣልኣዛር ሓዳር መስሪታ ሳሙኤል፣ ሴሬና፣ ሰሊሆም ዝተባህሉ ሰለስተ ቆልዑ ወሊዳ ኣላ። ኣምላኽ ደበሳ ይኽላእ፣ ኩሎም ተደቢሶም። ፍጹም ተስፋማርያም ረባዕ።